سلام تخطاتلت مدب هيلن تايمز كما يتخونو نحنا أملاخ مزغن تصبق لنا كم زناتنا بزبالة السلام كتهلو ناي وطرو تميتنا ايو هيلن تايمز نعاخم نتعزبتا نمحقواس فولي زخونة مدبات حيزا دبخيلات لكم الله كاباخم اندوليو هانا تريئتو شير لايك سابسكرايب مقبار أب معلتاو ززوركو حمدبات تساتف تخدكونو بخبر نعدمكم نلوم قريبنا لكم زلنا مدب بنوحتن كاب قداماي كساب عسراي بترتا تسريعن زلوا اب عالم كاب زلوا سماي دقس هنصاتات ينمو كتكاتاتلنا بخبر نعدم اب عسراي تقميطا زلا هنصا تايبي 101 هنصا تايبي اب تايوان زركب كوينو قدم بتايبي وورلد فاينانشال سنتر تبايلو يفلت نيرو تايبي ب508 متر نبزح عمتات ناي عالم زنوح هنصا زبل معرق حيزو نيرو ب2011 تايبي اب تحت سرعات مسكر ورقة ليد بلاتينيوم زلعلنت برخبة ازغا اب عالم اتزنوحن زعابين قتلي هنصا خونه ازن دفزي نتي اب باسفيك زقاتم من قطقات مدرن تروبيكاوي هبوبلا نفاسن نختصاورو زخلو استفالالي مدايات زحقفه ايو እዚ ህንፃ እዚ ጻዓት ዝቋጻጸር ተባሂሉ እዩ ተነዲፉ ግዳማዊ ሙቐት ብ50 ሚእታዊት ዝዓግትን ካብ 20 ክሳብ 30 ሚእታዊት እቲ ህንፃ ዘድልዮ ማይ ዘማልእን ክልተ ቅርጺ ዘለዎ መሳኹቲ እውን ኣለዎ እዚ ህንፃ እዚ ኣብ 1999 ክስራሕ ጀሚሩ ኣብ 2004 ከዓ ተዛዚሙ እዚ 508 ሜትሮ ቁመት ዘለዎ ህንፃ $1.8 ቢልዮን ኣሜሪካ ወጻኢታት ተገይሩሉ እቲ ፕሮጀክት ኣብ ትሕቲ መሪሕነት ሓንቲ ሲመንስ ህንፃ ቴክኖሎጂ ስቴቨን ሊጅ ግሩፕ ዝበሃል ነዳፊ ስነ ህንፃን ውሽጣዊ ንድፍን ዝቆመት ኣህጉራዊት ጉጅለ እዩ ተገይሩ ህንፃ ታይፔይ ኣብዚ ሕጂ እዋን ብንውሓቱ ኣብ ዓለም መበል 10 ኣብ ኣህጉር ኤስያ መበል 7 ኣብ ታይዋን ድማ መበል ቀዳማይ ደረጃ ተሰሪዑ ይርከብ ኣብ ታሽዓይ ደረጃ ተሰሪዓ ትርከብ ህንፃ ሴቲክ ታወር ኣብ ማእከላይ ንግዲ ኣውራጃ ቤጂንግ ዝርከብ ኮይኑ ሰማይ ጠቀስ ህንፃ እዩ እዚ ህንፃ እዚ 109 ደርቢ ዘለዎ ኮይኑ ቁመቱ 528 ሜትር ይበጽሕ ካብቲ ኣብ ቻይና ዝርከብ ህንፃ ንግዲ ዓለም ብ190 ሜትር ዝበለጽ እዩ በዚ ከምዚ ድማ ኣብ ቤጂንግ ካብ ዘሎ ህንፃታት እቲ ዝነውሐ ኮነ ብ19 መስከረም 2011 ኣብ ቤጂንግ ናይ መጀመርታ ጽምብል እቲ ህንፃ ተገብረ እቶም ሃነጽቲ ድማ እቲ ፕሮጀክት ኣብ ውሽጢ 5 ዓመት ክውድእዎ ትጽቢት ገበሩ ሴቲክ ታወር ድሕርቲ ጎልደን ፋይናንስ 117 ከምኡውን ቻውታይ ፉክ ቢንሃይ ዝበሃል ኣብ ታንጂን ዝርከብ ማእከል ካብ ሰሜናዊ ቻይና ሳልሳይ ዝነውሐ ህንፃ እዩ እዚ ህንፃ እዚ ቤት ጽሕፈት ኮይኑ 528 ሜትር ነውሓት ዘለዎ ኣብ መስከረም 2011 ክስራሕ ተጀመረ ኣብ 2018 ድማ ተዛዘመ ኣብ ዓለም ድማ ብነውሓቱ ኣብ ታሽዓይ ደረጃ ኮፍ ኣበሎ ኣብ ሻምናይ ደረጃ ተሰሪዑ ዝርከብ ህንፃ ቲያንጂን ሲቲኤፍ ፋይናንስ ሰንተር እዚ ህንፃ ድሕሪ ጎልደን ፋይናንስ 117 ኣብ ዓለም ሻምናይ ዝነውሐ ህንፃ ካብ 100 ደርቢ ዝውሕድ ኣብ ዓለም ካብ ዘሎ ህንፃታት እቲ ዝነውሐ ህንፃ እዩ ኣብ ወፃኢ ኣውራጃ ናይ ቲያንጂን ቁጠባውን ቴክኖሎጂያውን ምዕባለ ዞባ እዩ ዝርከብ ቲያንጂን ምስ ሮናልድ ሉ ኤንድ ፓርተርስ ብምትሕባር እቲ ሉስሉስ ጥውይዋይ ቆርበት ጥርሙዝ ተባሂሉ እተነድፈ ህንፃ ነቲ ማእከሎትን ኩርናዓትን ኣርባዕቲኡ ብራኸታት ዝረኽብ 8 ዓቐብ ዘለዎ ዓምዲ የጣምር እዚ እተጠዋወየ ሜጋ ዓምድታት እዚ ነቲ እቲ መዋቕር ብዛዕባ ምንቅጥቃጥ ምድሪ ዘለዎ ምላሽ የዛይዶ ንስሕበትን ንዳሕረዋይ ስርዓትን ከዓ ዘይንጸል ይገብሮ ተሬር ኣሰራርሓ ናይቲ ህንፃ ኣብ ምውሳኽ ውፅኢታዊ እዩ ከም ውፅኢት ናይዚ ከዓ ምስቲ ናይ ቻይና ኮድ ብቕዓታት ብምስማዕ ዝበዝሐ ክፋል ናይቲ ምንቅጥቃጥ ምድሪ ይስሕብ እዚ ህንፃ ብመዓልቲ ዝተፈላለየ ሕብርታት ንምርኣይ
ብርሃን ፀሓይ ينቀሳቐስ ለይቲ ድማ ጫፍ እቲ ህንፃ ከም ኣልማዝ ينፀባርቕ እቲ ሓድሽ መደብ ሮኬት ዝቕርጹ ብቐስታዊ ቅርጺ ዝተዓብለለ እዩ እዚ ህንፃ እዚ ዋና ዕይኡ ቤት ጽሕፈትን ሆቴልን ንኣገልግሎት ኣፓርትመንት ኮይኑ ኣብ ሕዳር 2009 ክስራሕ ጀመረ ኣብ 2019 ድማ ሙሉእ ብሙሉእ ተጻፈፈ ብ530 ሜትሮ ንውሓት ድማ ኣብ 8ይ ደረጃ ይርከብ ቀፂሉ ኣብ 7ይ ደረጃ ተሰሪዑ ዝርከብ ህንፃ ጓንጉዞ እዚ ኣብ ጥቅምቲ 2016 ተዛዘመ ኣብ ጓንጉዶግ ዝርከብ ሕውስዋት ሰማይ ዘለዎ ማእከል ፋይናንስ ጓንጉዞ ምብራቕ ህንፃ ተባሂሉ እውን ዝፅዋዕ እዩ እዚ ህንፃ እዚ ኣብ ጓንጉዞ ካብ ቻይና ሳልሳይ ዝነውሐ ኣብ ዓለም ከዓ 7ይ ዝነውሐ ህንፃ እዩ ማእከል ፋይናንስ ጓንጉዞ ብድምር 111 ኣብ ላዕለዋይ 5 ከዓ ኣብ ኣንደርግራውንድ ዕዳጋ ኣብያተ ጽሕፈት ከምኡውን ሆቴል ኣለዎ ማእከል ፋይናንስ ጓንጉዞ ኣብ ጥቓ ምብራቓዊ መገዲ ጹጂንግ ኒው ታውን ማእከል ንግዲ ጓንጉዞ 27000 ሜትሮ ኣብ ዘለዎ ቦታ እዩ ዝርከብ ክልተ ህንፃ ሓደ ዓይነት ዝመስሉ ህንፃ እዮም እዞም ጽምዲ እዚኣቶም በቲ ካልእ ሸነኽ ምዕራብ ህንፃ ብዝብል ስም እውን ይፍለጡ እዮም ክልቲኡ ህንፃታት ተመሳሳሊ ቁመትን ግዝፍን ዕዮን ኣለዎ ኣብ ጥቓቲ 1982 ሜትር ዝቕመጡ ህንፃ ካንቶን ከዓ እዩ ዝርከብ ኣዝዩ ቅልጡፍ ሊፍት እውን ኣለዎ እዚ ህንፃ እዚ መንበሪ ቤትን ቤት ጽሕፈትን የጠቓልል እዚ ህንፃ እዚ ኣብ መስከረም 2009 ክስራሕ ጀመረ ኣብ 2016 ድማ ተዛዘመ ብ530 ሜትሮ ንውሓቱ ድማ ካብ ዓለም ኣብ መበል 7ይ ደረጃ ክስራሕ ከኣለ ቀፂሉ ኣብ መበል 6ይ ደረጃ ዝርከብ ህንፃ ዋን ወርልድ ትሬድ ሰንተር ዋን ወርልድ ትሬድ ሰንተር ኣብ ኒውዮርክ ኣሜሪካ ዝርከብ ህንፃ ኮይኑ ፍሪደም ታወር ተባሂሉ እውን ይፅዋዕ እዩ ቀንዲ ህንፃቲ ኣብ ታሕተዋይ ከተማ ኒውዮርክ ዳግም እተሃንፀ ማእከል ንግዲ ዓለም እዩ እዚ ህንፃ እዚ ሓደ ካብቲ ኣብ ሕቡራት መንግስታት ኣሜሪካ ካብ ዝርከቡ ዝነውሐ ህንፃ ኣብ ምዕራባዊ ንፍቀ ክቢ ካብ ዘለዉ ህንፃታት እቲ ዝነውሐ ኣብ ዓለም ከዓ ሻድሻይ ዝነውሐ እዩ እዚ ብሉፅ ህንፃ እዚ ምስቲ ብ11 መስከረም 2001 ብግብረ ሽብራውያን ብዝተፈነወ መጥቃዕቲ ዝዓነወ ናይ መጀመርታ ማእከል ንግዲ ዓለም ዝነበረ ሰሜናዊ ህንፃ ሓደ ስም ኣለዎ እዚ ህንፃ ብሸነኽ ምዕራብ ዌስት ስትሪት ብሸነኽ ሰሜን ጎደና ቬዚ ብሸነኽ ደቡብ ጎደና ፎልተን ብሸነኽ ምብራቕ ከዓ ጎደና ዋሽንግተን ተኸቢቡ ይርከብ ብ30 ሚያዝያ 2012 ማእከል ንግዲ ዓለም ካብቲ ኢምፓየር ስቴት ዝበሃል ህንፃ ንላዕሊ ኣብ ከተማ ኒውዮርክ ዝነውሐ ህንፃ ኾነ እዚ ህንፃ ብ3 ሕዳር 2014 ተኸፍተ እዚ ህንፃ እዚ ቤት ጽሕፈት ኮይኑ ኣብ 2014 ሙሉእ ብሙሉእ ተዛዘመ 541 ሜትሮ ንውሓት ዝውንን ኮይኑ ደረጃ ዓለም ኣብ 6ይ ደረጃ ተሰሪዑ ይርከብ ቀፂሉ ኣብ 5ይ ደረጃ ዝርከብ ህንፃ ሎቶ ወርልድ ታወር ኣብ ሶል ደቡብ ኮርያ ዝርከብ 123 ደርቢ ዘለዎ ሰማይ ጠቀስ ህንፃ እዩ ኣብዚ እዋን እዚ ከዓ ኣብ ደቡብ ኮርያ ዝነውሐ ህንፃ ኮይኑ ኣብ ዓለም ድማ 5ይ ዝነውሐ እዩ ን13 ዓመት መደብ ድሕሪ ምውፃእን ቦታ ድሕሪ ምድላውን እዚ ህንፃ ብመንግስቲ ኣብ ሕዳር 2010 ህንፀት ንምጅማር ናይ መወዳእታ ፍቓድ ረኸበ ኣብ መጋቢት ድማ ክህነፅ ጀመረ ብ3 ሚያዝያ 2017 ንህዝቢ ተኸፈተ ኣብዚ እዋን እዚ ከዓ ኣብ ደቡብ ኮርያ ዝነውሐ ህንፃ ኮይኑ ኣብ ዓለም ድማ 5ይ ዝነውሐ እዩ ብሓደ ጥሪ 2018 ሎተ ንመዓልቲ 1 ዓመት 2018 ኣብ ክረምቲ ዝግበር ኦሎምፒክ ፒዮንግቻንግ ንምብዓል ን7 ደቂቕ ብላዘር ዝብል ምርኢት ኣብዚ ህንፃ ገይሩ እዩ እቲ ናሕሲ ነፍሲ ወከፍ 12 ሜትርን 20 ቶን ዝኽብደቱ ኣቻዮ እተሰርሐ እዩ እቲ ናሕሲ ኣብ ምህናፅ ብገምጋም 3000 ቶን ኣቻዮ 64 ትኽ ዝበለ ግንቢ ክራን ጂፕስ ከምኡውን ክኢላታት ቴክኒሽያናት ኣብ ምህናፅ ተጠቐሙሉ እቲ መጋረዲ ها
6 سنتيمتر ركض بزلو زتطاوي حاجين تسرح ايو اتنحسي اعنود كيدغاغفه كبدتو نخصاور اب تحت ريكتر زعقنو كساب جعل ريكتر زعقنو من قطقات مدري نخصاور كساب 80 متر زبصح نفاس كا نخنفس تبايل ايو تسرحلو از هنصازي لبيت صحفتن منبرن عداغان ايو تهنيتو اب لكاتيت 2011 كهنت جمرت اب 2017 دما ملؤ بملؤ تزازمه ب 554.5 مترو دما بنوحاتو اب عالم اب 5 درجة تسرعي يركب اب 4 درجة تقميتو زركب هنصا بينغ ان اتي اب شنزن غوانغدوغ تشاينا زركب بينغ ان انترناشنال هنصا 215 درب زلوو 599 متر زقمتو بلوت قصلا سمايو از هنصا ببينغ ان انشورانس تمزز خوينو بتي كون بيدرسن فوكس زبال امريكاو تكال سنه هنصا تندفيو اب شنزن تزنوعه هنصا خونه از هنصا زي اب تشاينا خاب زلو هنصاتات تزنوعه خوينو اب عالم دما مبل رابعي زنوعه هنصا ايو از هنصازي اب وشتتي اب فوتيان زركب ماكلاي ناي نجدي اوراجا شنزن يو زركب از هنصا ب 15 ميجابيت 2013 بزيت عشقه حص بحر تسرحه بسمينتو تسرح خوين سل تسمعو اته مسرح هنصت نغزيو دو بل نمرأي زخو مرمرا مستغبره هنصت اته هنصا قصله از هنصا بيت صحفتن هوتيلن عداغا زشيطلو بوتان أخيبا زقبرولو ماكلن بلوت عداغا ألو كم تسمو زحبرو كأند بيت صحفت بينغ ان انشورانس اون ايو بينغ ان اب 2008 كهنت جمرت اب 2017 دما ملؤ بملؤ تتصاففه 599 مترو نوحت زون كوينو اب عالم بنوحاتو اب 4 درجة يركب سالساي درجة تسريعة تركب هنصا مكا رويال كلوك تاور أبرا البايت أب مكا سعود عرب بشوعات السماي زحبرو هوتيلات زحازة من قصتاو هنصايو از هنصاتات كفلي اتنتا ختما ننقدت زمال بروجكت نقص عبد العزيز ايو اتي اب ماكلاي كفال هوتيل تركب هنصا مكا رويال كلوك تاور اب علم تزعبي ساعات اللو از هنصا ساعات نتي لعلوي 4 دربي نايت قبي زحازة بيت مذكر زحازة ايو از هنصا كابتي اب عالم كاب زلو زعابي مسجد مكا 1 مترو رحيقو ايو زركب ادالاو تهنصا سعودي بن لادن جروب زبال عبي كوباني هنصت ايو از هنصا زي بدمر 15 بليون دولار امريكا زوت خوينو اب عالم كلاي زخبر هنصا ايو اتي قداماي دما عبي مسجد مكا ايو اتا اب مبل 18 الزمن عردي اوتومان زنبرت عردي ايات مس عنوت ايو تهانيتو از هنصا زي اب 2012 تزازيمو 601 مترو نوحت زلو كوينو اب عالم اب سالساي درجة يسرع اب كالاي درجة تسريع زركب هنصا شانغاي تاور ازي اب لوجازو بودونغ شانغاي تشاينا زركب نوح سماي تقس هنصا ايو اب عالم كاب زلو هنصاتات بقمتو كساጫፍ ስነ ህንጻ በخلاي درجة سرع كوينو بتجنسلر زبال بمنግስት ምሕዳር ከተማ ሻንጋይ ዝውነን አህጉራዊ ትካል ንድፊ ተነድፈ ኮይኑ ካብቲ ኣብ ፑዶንግ ዝርከብ ሰለስተ ጉራብቲ ዘለዎ ናይ መጀመርታ ህንጻታት እቲ ዝነውሐ ኮይኑ እቲ خلاي ከዓ ህንጻ ጅማኦ ከምኡውን ዓለም ለኻዊ ቁጠባዊ ማእከል ሻንጋይ እዩ እቲ ልዑል ጸዓት ብውጽኢታዊ መንገዲ ንኽስራሕ ተባሂሉ ተነድፈ ዝተፋላለየ ህንጸት ቤት ጽሕፈትን ዕዳጋን ሆቴላትን መዘናግዕን ተመቓቐለ ተሻዓተ ዝተፋላለየ ዞባታት ኣለዎ ዕዮ ህንጸት እቲ ህንጻ ኣብ ሕዳር 2008 ጀመረ ብ3 ነሓሰ 2013 ከዓ ኣብ ዝለዓለ ጥርዙ በጽሐ እቲ ግዳማዊ ዕዮ ኣብ ክረምቲ 2015 ተዛዚሙ እቲ ዕዮ ድማ ኣብ መስከረም 2014 ከም ተዛዘመ እዩ ዝግመት
632 متر نوحت አለዎ ኣብ ዓለም ድማ ብነውሓቱ ኣብ ካልኣይ ደረጃ ይስራሕ እቲ ኣብ ዓለምና ብቑመቱ ዝነውሐ ኣብ ቀዳማይ ደረጃ ዝርከብ ህንጻ ቡርጃ ኸሊፋ ብ2010 ቅድሚ ምረቓ ቡርጃ ዱባይ ተባሂሉ ዝፍለጥ ህንጻ ኣብ ዱባይ ዝርከብ ሰማይ ጠቀስ ህንጻ እዩ بدمر 829.8 متر زقمته برج خليفة لعلى فرق كيلومتر تراي براخ زلو نحسي زتقال كوينو كاب 2009 ناتعزو كاب علم اتزنوعه هنصا كوينو ألو هنصة برج خليفة ب 2004 تجمرت قداماو كفالتا هاجركا دحر 5 عامت ب 2009 تزازمه ات هنصا خفلي ات داون تاون دبي زبال حدش معبال كوينو بخلتشهن عسرتن تخفته ات هنصان مهناص تجبر وسانه ابتي منغستي كابتي اب ندادي تمسرته قطباو استفالالي نمغبار زغبرو وسانه كمون دبي اهغراو تفلاتنت نمركاب زغبرو وسانه تمركزيو ات هنصا افلما برجا دبي تبايل اكو انت تتصوعه نخبر غزاي ابو دابي بريزيدنت حبرات هاجرات عربن خليفة بن زايد النهيان تبايل ايو تسميو برج خليفة اب 2009 تزازيمو برج خليفة هوتيلن منبرن بيت صحفتن زتقال كوينو 829 متر قمت يونن اب علم دما بنوحاتو اب قداماي درجة يسرع زخبركم تخاطاتلتي هيلن تايمس نلوم زقربنا لكم مدب نزي يمثل بزقربنا يمدب عجيبكمن تزناغيعكم كتكونوا تمنيتنا ايو اب مدبنا زلكم رؤيتو ወይ ድማ ነቐፌታ ኣብ ቦታ ኮመንት ኣስፍሩልና ንምትብባዕና ኸ ሼር ላይክ ሳብስክራይብ ምግባር ኣይትረስዑና እንዳበልና ኣብ ዝመጽእ ብኻልእ መደብ ክሳብ ንራኸብ ሰሰና እዩ